ንቕሎ ኣዴታት ንምድሓን ህዝብን ሃገርን ዞባ ኤውሮጳ ንኹላትኩም ደለይቲ ፍትሒ፣ ተቓወምቲ ውድባት፣ ሲቪካዊ ማሕበራት፣ ተንቀሳቐስቲ ጉጅለታት፣ ተጣበቕቲ መሰላት፣ ምሁራት፣ ውልቀ ሰባት ኤርትራውያን ትጽውዕ። ዕላማኹም ተወፋይነትኩምን ሕጂ እዩ ግዚኡ እንዳበልና ኣትሪርና ነዘኻኽር። ሃገርና ካልእ ዋናን ተጣባቕን የብላን፣ በጀካ ንሕና ኣብ ዲያስፖራ ንነብር ህዝቢ። ንቕሎና ድቃስ ከሊእዎ ዘሎ ኩልኹም ልክዕ ከምኡ ከም ዝስምዓኩም ኣጸቢቕና ንኣምን ኢና። ስለዚ ንዑ ሓደራኹም ኣብ ስራሕ ንእቶ እንዳበልና ንጽውዓኩም። ብሓባር ዝሰርሕ ህዝቢ ጥራይ እዩ ተዓዊቱ ከቢሩን ቀሲኑን ዝነብር። እዚ ስለ ዝኾነ ንቕሎ ኣዴታት ሕጂ እውን ንምሉእ ህዝቢ ኤርትራ ኣብ ዲያስፖራ፣ ንህዝብን ሰራዊትን ኣብ ውሽጢ ሃገር ዘሎ ይጽውዕ። ኦ ጅግና ህዝብና፣ መወዳእታ ዘይብሉ ዋጋ ብሉጻት ደቅኻ ከፊልካ፣ ናጽነት ጨቢጥካ፣ መሬትካ ዘውሓስካ ህዝቢ ኢኻ። እዚ እንከሎ እቲ ሓቂ፣ እንታይ ደኣኒ ኮንካ ሕጂ ንሓርነት ምጭባጥ ደንጒኻ? እንታይ ክሳብ ትኸውን ከ ትጽበ ኣለኻ? ደድተወለደ ውሉድካ ይቕተልን ይእሰርን፣ ስግረ ዶብ ይጠፍእን እንዳሃለወ፣ ሃገርካ ኣብ ዋጋ ዕዳጋ እንዳኣተወት፣ ጋዜጠኛ ተኣምራት ከምዚ ዝሰማዕካዮ እንዳኣወጀ፣ ንስኻኸ እንታይ እዩ መልስኻ? ተበገስ ተለዓል፣ ከምቲ ናይ ዝሓለፈ ናጽነትናን ሓርነትናን ብደምና ኢልካ ዝተዓወትካ፣ ሕጂ እውን ዳግም ሕሉፍ ሃብታም ተመክሮኻ ኣረጋግጽ። ኦ ጅግና ሰራዊትና፣ ናጽነትካ ከየስተማቐርካ ከይዓረፍካ፣ ካብ ወለዶ ናብ ወለዶ ኣብ ሓውን ህልቀትን እንዳተጠበስካ ሕሱም መሬት፣ ሕሱም ህይወት ትነብር ዘለኻ። ዋጋ ብጾትካን ህዝብኻን ዝኾነት ሃገርካን መሬትካን ባሕርኻን ኣብ መሸጣ ትርከብ ኣላ። በዓል ጋዜጠኛ ተኣምራት መብጽዓ ኣቦታቶም ክትርጉሙ ከይደቀሱ እንዳሓለሙ ደኣ ንስኻኸ እንታይ እዩ እጃምካ? ንሕና ንቕሎ ኣዴታት ንምድሓን ህዝብን ሃገርን ዞባ ኢሮጳ፣ መቐጸልታ ናይታ ሓራስ ነብሪ ጅግና ኣዴኻን ሓፍትኻን ብጸይትኻን ዝኾንና፣ ሃየ ተለዓል ሎሚ ከም ትማሊ እንዳበልካ መክት። ነዚ ሸያጢ ናጽነትናን ሃገርናን ዝኾነ ስርዓት ህግደፍ ተዓጠቕ። ኦ ክቡር ሰራዊት ኤርትራ፣ ንመሬትናን ክብርናን ዝምንጥል መን እዩ እንዳበልካ፣ ወላ መሬት ዕንቂ ትኹን እምበር ኢትዮጵያውያን በዓል ጋዜጠኛ ተኣምራት ንጣብ ማይ ካብ ባሕርና፣ ስድሪ ካብ መሬትና ዝምቀልን ዝወስድን የለን እንዳበልካ ሃየ ተለዓል። ከምኡ እውን ንቕሎና ብፍላይ ነተን ኣብ ሓላፍነት ዘለኽን ደቂ ኣንስትዮ፣ ከምኡ እውን ኣዴታት ከም በዓል ወይዘሮ ፎዝያ ሃሽም፣ ወይዘሮ ኣስካሉ መንቆርዮስ፣ ወይዘሮ ኣምና ኑር ሕሴን፣ ወይዘሮ ልኡል ገብረኣብ፣ ወይዘሮ ኣልማዝ ልጃም፣ ወይዘሮ ፋና ተስፋ ማርያም፣ ወይዘሮ ዛህራ ጃብር፣ ክሳብ ሕጂ ተጋጊኽንን ህዝብኽንን ብጾትክንን ጠሊምክን ኢኽን። ይቕሬታ ሓቲትክን ኣብ ጎኒ ህዝብኽን ኮንክን ሃገርክን ካብ መሸጣ ኣድሕንኣ። ኣብ ዓለም ታሪኽ እምበር ነባሪ ሰብ የለን። ካብ ብጸይትኽን ጽገሬዳ ወልደገርግሽ ተመሃራ። ካብ ጸሊም ታሪኽ ተጋላገላ። ኣብ ጎኒ ህዝብኽን ጠጠው በላ። ሕጂ እዩ ግዚኡ። ሕጂ እዩ ግዚኡ። ሕጂ እውን ኣይሓለፈን። ኣብ ጎኒ ህዝብኽንን ኣብ ጎኒ ሰራዊትክንን ጠጠው ኢልክን ሃገርክን ካብ መሸጣ ኣድሕና እንዳበልና፣ ንሕና ንቕሎ ኣዴታት ንምድሓን ህዝብን ሃገርን ዞባ ኤውሮጳ ኣትሪርና ንጽውዕ። ዓወትን ፍትሕን ንህዝቢ ኤርትራ፣ ዘለኣለማዊ ዝኽርን ክብርን ንስውኣትና።